كاب حزبنا بحزبي ناي حزبي بحزبي دلدل كانا تاريخ ناي نشتو عبي إريسات إريسات دمتو وطوعات دمتو عبوسات سلامن تعنان ابزل لخمون من نيلكم كبرات تخاتلتي مستيات بيتنان كوم اون ساتلايت تلفزيون اريسات كما يتوعلو لومي 400 ازيا خدت شحن عسرانيو بزم عالتي نابخوم كنقربوم زحرنا يوم استفرا ليو اب زعبا حلو كنتات لبداوي حمام كورونا فيروس يكخون كساب فتصام مدبنا كتكاتاتورنا مخانكم سلان امن بلبنا مسكنكم سناي مكتتال ኣብዚ ዓለም ብምልእታ ማዓጹ ኣባይ ተዓጽያ ንበይና ተወሽባትሉ ዘለእዋን ሓያሎ ብጽምዋ ዝተበልዑ ውልቀሰባት ኣደዳ ስነ ኣምራዊ ጸቕጢ ይኾኑ ከም ዘለዉ ይፍለጥ ብፍላይ እቶም ንብሕቶም ዝነብሩሞ ኣብዚ እዋን ንበይኖም ተዓጽዮም ዝርከቡ ሰባት ከዓ ነዚ ናይ ስነ ኣምሮ ጸቕጢ ዝተቓልዑ ምዃኖም ርዲ እዩ በዚ መሰረት ገለ ዓቕሎም ዝጸበቦምን ናይ ተወሽቦ እዋን ዝነውሖምን ወይ ከዓ ዓለም ናበይ ኣንፈት ትኸይድ ከም ዘላ ዝጨነቖም ነብሰ ቕፍለታዊ ስጉምቲ ክወስዱ ይረኣዩ ኣለው ኣብ ጀርመን ኣብዚ ሰሙን እዚ ዝተረእየ ሓደ ፍጻሜ ከነካፍለኩም ሓደ ወዲ 55 ዓመት ጀርመናዊ ሰብኣይ ብሞስኮት ገዝኡ ናብ ተራሰ ጥራሕ ነብሱ ብምውፃእ ፍቕሪ ሕሸና እናበለ ኣብ ገዝኡ ኣቐሚጥዎ ዝነበረ 27,000 ዩሮ ናብ ጽርግያ በቲንዎ ነዚ ዝረኣዩ ጎረባብቲ ብቕልጡፍ ናብ ፖሊስ ብምድዋል ዝግብኦም ተራ ተጻዊቶም እቲ ኣዝዩ ዝገርም ካብቲ ዝተሰንደወ 27,000 ዩሮ ዝኾነ ሓላፍ መገዲ ኣልዒሉ ዘይምውሳድ እዩ ፖሊስ ናብቲ ዝተደወለሎም ቦታ ምስ መፁ ነቲ ዝተዘርበየ ማእለያ ዘይብሉ ዩሮታት ብምእራይ ናብ ሕሳብ ባንክ ናይ ዋንኡ ከም ዘእተውዎ ጋዜጣታት ጀርመን ጽሒፈን እቲ ነዚ ዝፈጸመ ውልቀ ሰብ ናብ ናይ ኣእምሮ ስነ ሕክምና ተወሲዱ ግቡእ ክንክን ይረክብ ከም ዘሎ ኸዓ እቲ ሓበሬታ ወሲኹ የረድእ እዚ ሰብኣይ ፍቕሪ ሕሸና ምባሉን ገንዘብ ብመስኮት ብምድርባዩን ምናልባት በዚ ተፈጢሩ ዘሎ ክስተት ትርጉም ገንዘብ ከም ዘጽልኦን ካብ ምሕር ጭንቀት ዝገብሮ ምስ ጠፍኦ ዝወሰዶ ስጉምቲ ክኸውን ከም ዝኽእል ከዓ ዝተፈላለዩ ሰባት ይግምቱ ከምዚ ዝኣመሰለ ገንዘብ እናረኣየ ዝኾነ ናይ ስርቅን ስስዓን መንፈስ ከይረኣየ ናብ ፖሊስ ዝደወለ ነባርቲ ኸባቢ ኸዓ ብፖሊስ ኣድናቖት ረኺቡሎ ብኻልእ ወገን ሕጂ እውን ካብ ጀርመን ከይወፃና ናይ ዞባ ሄሰን ናይ ፋይናንስ ሚኒስተር ዝኾነ ወዲ 54 ዓመት ጀርመናዊ በዚ ተፈጢሩ ዘሎ ኩነታት ብዝዛመድ ነብሰ ቕትለት ፈጺሙሎ እቲ ሚኒስተር ነብሰ ቕትለት ቅድሚ ምፍጻሙ ኣብ ዝፀሓፎ ናይ መሰናበቲ ደብዳቤ በዚ ተፈጢሩ ዘሎ ቁጠባዊ ቅልውላው ኣዝዩ ከም ዝተሸቐለን ክጻወሮ ከም ዘይከኣለን ገሊጹ ነይሩ እቲ ነብሱ ናብ ባቡር ደርቢው ህይወቱ ዘሕለፈ ሚኒስተር ሬስኡ ክልለ እኳ እንተዘይከኣለ ፖሊስ ብዝገበሮ ናይ ዲኤንኤ ምርመራ ግን እቲ ሬሳ ናቱ ምዃኑ ተረጋጊጹሎ መሳርሕቲ እዚ ሚኒስተር ዝነበሩ ካብ ከተማ ቪስባደን በቲ ሞት መሳርሕቶም ኣዝዮም ከም ዝጓሃዩን ኣብዚ እዋን እቲ ሰብ ኣዝዩ ንጀርመን ዘድልያ ሰብ ከም ዝነበረ ገሊፆም ናብ ሃገረ ህንዲ ገጽና ዘወር ምስ ንብል ሓንቲ ኣብዚ ቀረባ መዓልታት ማንታ ዝሓረሰት ህንዳዊት ኣደ ነቶም ዝወለደቶም ወድን ጓልን መናቱ ደቃ ነቲ ወዲ ኮቪድ ነታ ጓል ድማ ኮሮና ክትብል ኣጠሚቓቶም ኣላ እዛ ኣብ ከተማ ራፖር እትነብር ህንዳዊት ሓራስ እዚ ዘለናዮ ናይ መከራ ኣዝዩ ፈታኒ ዝኾነ እዋን ክዝከር ኣለዎ ኢለ ስለ ዝሓሰብኩ ምስ በዓል ቤተይ ተመኺረ ንደቀይ ነዚ ኣስማት ሂበዮም ኣለኹ ክትብል ተዛሪባ ብዘይካዛ ሰበይቲ ካልእ ኣብ ሜክሲኮ መንታ ዝወለደት ሰበይቲ እውን ብተመሳሳሊ ንደቃ ዘይተለምደ ኣስማት ኣውፅያትሎም እያ እቲ ኣስማት ምስ ህሉ ኩነታት ሕማም ኮሮና ቫይረስ ምትሕሓዝ ዘለዎ እዩ ናብ ሕቡራት መንግስታት ኣሜሪካ ጠሚትና ዝፍጠር ዘሎ ዘገርም ታሪክ ቁንጭላ ኣቢልና ምስ እንወስድ ን51 ዓመታት ብቓል ኪዳን ተኣሳሲሮም ምዉቕ ሓዳር ይመርሑ ዝነበሩ መጻምድቲ
ብሕማም ኮረና ቫይረስ ብሓደ መዓልቲ ዓሪፎም እንተበልናኩም ከ ሲኤንኤን ዝተባህለ ውሩይ ኣሜሪካዊ መርበብ ሓበሬታ ኣብ ድሕረ ገጹ ኣስፊርዎ ከም ዘሎ እዞም ሰብ ሓዳር ቅድሚ ገለ ሳምንታት ሙሉእ ብምሉእ ጥዕና ዝነበሮም ሰባት እዮም ነይሮም እቶም ዘይፈላለዩ ፍቑራት ን51 ዓመታት ኣብ ሓዳር ጸኒዖም ጸንሑ እዮም እዞም ኣብ ግዝኣት ፍሎሪዳ ኣሜሪካ ኣብ ጥሮታ ዝነበሩ ሰባት ቅድሚ ሕጂ እዚ ክበሃል ዝከኣል ስግኣት ሕማማት ዘይነበሮም ኮይኖም ካብ መፋርቕ ወርሒ መጋቢት ግን ሕማም ክስምዖም ጀሚሩ ሕማቅ ኣጋጣሚ ኮይኑ ብኮረና ቫይረስ ስለ ዝተለኽፉ ግን ብዝሓለፈ ሰንበት ክልቲኦም ብሓደ መዓልቲ ኣብ ናይ 6 ደቃይቕ ፍልልይ ጥራሕ ዓሪፎም ውላድ ናይዞም ኣብነታውያን ሰብ ሓዳር ዝኾነ ኣድርያን ኣብ ናይ ትዊተር ገጹ ህዝቢ ዓለም ነዚ ሕማም ሸለል ከይብሎ ዘድሊ ጥንቃቐታት ክገብር ከም ዘለዎ መኺሩ እቶም ግዳይ ኮረና ቫይረስ ኮይኖም ዓሪፎም ዘለዉ ሰብ ሓዳር እቲ ሰብኣይ ወዲ 74 እታ ሰበይቲ ድማ ጓል 72 ዓመት እዮም ነይሮም ውላድ ናይዞም መጻምድቲ ምስ ሲኤንኤን ብስልኪ ኣብ ዝገበሮ ቃለ መጠይቕ ወለዱ ፈለማ ምልክት ሕማም ምስ ኣርኣዩ ናብ ሕክምና ከም ዝኸዱ ይኹን እምበር ንገዝኦም ክኸዱ ከም ዝተነግሮም ይገልጽ ጸኒሖም ድሕሪ ቕሩብ መዓልትታት እቲ ሕማሞም እናኸፍአ ምስ መጸ ናይ ገዛ ሓኪሞም ናብ ሆስፒታል ክኸዱ መኺርዎም ሕጂ እውን እንተኾነ እቲ ዝኸድዎ ሆስፒታል ናብ ገዝኦም ተመሊሶም ክሳብ ዝሓውዩ ተወሺቦም ክጸንሑ ነጊርዎም በዚ መሰረት እቲ ሕማሞም ብሓቂ ንህይወቶም ኣስጋኢ ከም ዘይከውን እዮም ገሚቶም ነይሮም ኢሉ ንሱ ንወለዱ ኩነታት ጥዕንኦም ክሓትት ቀጻሊ ኢዱ ለሎም እኳ እንተነበረ ሕማሞም ግን ብቐሊሉ ዝኸይድ ዓይነት ኣይነበረን ኢሉ ሓደ መዓልቲ ጽቡቕ ይውዕል እሞ ኣብ ዝቕጽል መዓልቲ ከዓ ኣዝዩ ይብርትዖም ነይሩ ብዕለት 19 መጋቢት ግን ኣቦ ተመሊሶም ናብ ሕክምና ክኸዱ ተነጊርዎም ኣብቲ እዋን ረስኒ በርቲዕዎም ነይሩ እቲ ዝገርም ሕጂ እውን እንተኾነ እዞም ስድራ ብዙሕ ሸቕሎት ኣይነበሮምን እዞም ኣቦ ንወዶምን በዓልቲ ቤቶምን ካብ ሆስፒታል ብቐጻሊ ብስልኪ ይረኽብዎምን ጽቡቕ ይዕልልዎምን ምንባሮም ከዓ ሓደ ካብቲ ዝገርም እዩ ጸኒሑ ግን ሰብኣይ ብሓገዝ መሳርሒ ሕክምና ከተንፍስ ግድን ኮነ ሰበይቲ ግን ኣብቲ እዋን ረስኒ ስለ ዘይነበረን ጥዕነአን እውን ድሓን ስለ ዝነበረን ኣብ ገዛኤን ነይረን በዓል ቤተን ኣብ ሕክምና ምንባሩ ግን ውሽጠን ጽቡቕ ይስምዐን ኣይነበረን በቲ ዝተፈጥረ እዞም ዘይፈላለዩ ሰብ ሓዳር ን5 መዓልትታት ክፈላለዩ ግድን ኮነ ከምዚ ኢሉ እናሃለዎ እዩ ከዓ ሕማቕ ዜና ክመጽእ ዝጀመረ ውላድ እዞም ሰብ ሓዳር ምስ ሓፍቱ ምስ ኣዲኦም እንከለዉ ካብ ሆስፒታል ተደወለሎም እሞ ኣቦኦም ብምርመራ ኮረና ቫይረስ ከም ዝተረኽቦምን ዝድሕኑ እውን ከምዘይመስሉን ዶክተር ሓበሮም እዚ ክኸውን እንከሎ እተን ወላዲት ኣጋጣሚ ኣብ ውሽጢ ገዛ ደቀን ከዓ ኣብ ጋራጅ ንበይኖም ኮፍ ኢሎም እንከለዉ ስለ ዝነበረ እቲ ሕማቕ ዜና ንወላዲት ኣይተነግረንን ብቕጽበት ግን ናብ ሕክምና ወሰድዎን ኣብ ሕክምና ምስ በጽሐ ከዓ መጠን ናይ ሰውነተን ኦክስጅን ትሑት ምህላው ተነግረን ሕማም ናይ ዘን ወላዲት ኮረና ምዃኑ ዝተረጋገጸ ከዓ ምስ በዓል ቤተን ኣብ ሓደ ክፍሊ ኮይነን ክእለያ ጀመራ ኣይጸንሑን ግን ክልቲኦም ኣብ ናይ 6 ደቃይቕ ፍልልይ ካብዚ ዓለም ብሓደ መዓልቲ ብሞት ተፈለዩ ክቡራት ተኸታተልቲ መስትያት ቤትና ኣብዚ እዋን ኣብ ዓለምና ብምርምር ዝተረጋገጸሎም ቁጥሪ ልኹፋት ኮሮና ቫይረስ ኣስታት 1,000,000ን 100,000 በዚ ሕማም ናይ ዝሞቱ ሓፈሻዊ ቁፅሪ ከዓ ከባቢ 60,000 ሙሉእ ብምሉእ ዝድሓኑ ድማ ከባቢ 227,000 ከም ዝኾነ ተረጋጊጹሎ እዚ ለበዳዊ ሕማም ኣብዚ እዋን ኣብ ሕቡራት መንግስታት ኣሜሪካ ኣዝዩ ገኒኑ ከም ዘሎ ዝወፅእ ዘሎ ናይ መልከፍትን ሞትን ቁፅሪ ምስክር እዩ ኣብ ሃገራት ኣውሮጳ ብፍላይ ኣብ ፈረንሳን ጀርመንን ኣብ ናይ ኣረጋውያን ዝዕቀበሉ መንበሪ መዓስከራት እቲ ሕማም ብዝያዳ ይላባዕ ምህላውን ኣብቲ ቦታ ዝሰርሑ ኣለይቶም እውን በቲ ለበዳ ይልከፉ ብምህላዎም ኣተሓሳሳቢ ኮይኑሎ ብዕድመ ኣዝዮም ዝደፍኡ ኣረጋውያን ሕማም ናይ ምክልኻል ዓቕሚ ኣካላቶም ድኹም ስለ ዝኾነ ዝያዳ በዚ ሕማም ተጠቃዕትን ግዳያት ሞትን ይኾኑ ከም ዘለዉ ድማ ይፍለጥ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ
አይሰገድን አነ አብጣት መላኺ ቁጣው ከገና መስለይ ፍጥኝ